ስለኹም ኣይገበርክዎን ዓለም ንንእሽቶ ኣፍሪቃዊት ሃገር ዝጠለመትሉ ዛንታ ብሚሼል ኣሮንግ ተርጓሚ ኢንጂነር ቶማስ በርሀ ኣብ ርእሲ እዚ ቃላት ቋንቋ ጣልያን ዘየቋሰ ወዲ ኣስመራ ይከሰስዩ ሓደ መንእሰይ ቡን እናሰተየ ኮሞስተ ብምባል ብጻዩ ድሓን ምህላው የጣልል ፎቶሪኖታት ተባሂሎም ዝስየሙ ተቐበልቲ ገንዘብ ኣውቶቡሳት ከዓ እንዲያሞ ብምባል መርሐ ክብገስ ይሕብሩ እትን ሕጂ ዘይሰለጦ ለማኑ ጎደና ከዓ ቫቤኖ ዶፖ ብምባል ኣምልሶትካ ክትልግስ የዘኻኽረካ ቆልዓ ኣስመራ ድማ ዘይለመድዎ ሕብሪ ገጽ ምዝርዩ ጃፓናዊ ኣሜሪካዊ ወይስ ህንዳዊ ከዓጠጦም ጥልያኖ እናበሉ ይስዕብዎ ካልኣይ ክፋል ፀሓይ ድሕሪ ምዕራባሃ ብጎደና ሓርነት ዘወር ምስ ትብል እቲ ኣውራ ጎደና ብኣማይ ጸሊም ሕብሪ ጸጉሮም ኣዝማሪኖታት ይመልእ እተን ከም ሓውለይቶ ብርሃን ዝልግሳ ምጭዋት ጎራዙ ኢድ ንኢድ ተጨባቢጠን ሸናዕ ክብላ ኸለዋ ኣብ መድረኽ ውድድር ቆንጅና ዝድሂባ ይመስላ ወትሩ ሰንበት ብርጅዋታት ኣስመራ ሽንሽን ዝለበሰ ኣንስቶም ኣምሪሖም ነተን ኣብ ጸጉረን ቀያሕቲ ሪቦና ዝኣሰራ ምጭዋት ደቆም ዝመስል ምቁር ሕብስትን ሃገግትኡ ሃዋሃዋ ዝመልስ ካፑችኖን ብስድራ ቤቶም ተማእኪሎም ክቋደሱ ኣቓልቡኻ ይሰርቁ ኣብ ኣስመራ ቐኒኻ ምሰነባብራ ህዝባ ምስተላለኻ መግዛእቲ ዘስረጾ ባዕዳዊ ባህሊ ኢልካ ክትኣምን ዓቐብ ይኾነካ ምናልባት ኣብ መንጎ ኣኽራናት ኤርትራን እቲ ሜዞ ጆርኖ ተባሂሉ ዝፍለጥ ሓባጥ ጎባ ዝቕርጽ መሬቱ ደቡብ ኢጣልያን ወይ ድማ ደባን ሕብሪ ቆርበት ናይቶም ዓረባዊ ዘርኢ ዘለዎም ተቐማጦ ናይ ዞባ ምስ ናይ ኤርትራውያን ስለ ዝመሳሰሉ ይኸውን ኢጣልያውያን መሬት ባዕዲ ዝረገጹ ኮይኑ ዘይተሰምዖም እቲ ምኽንያት ብዘየገድስ ከምቲ ንእንግሊዛውያን ናይጀርያ ንፈረንሳውያን ማሊ ወይ ድማ ንጀርመናውያን ናሚብያ ዝፈጠራሎም ስምዒት ባዕዳውነት ኣይተሰምዖምን ብዝሒ ናይቶም ካብ ኤርትራውያንን ኢጣልያውያንን ዝውለዱ ሓናፍጽ ኣብ መንጎ ኤርትራውያንን ኢጣልያውያንን ዝነበረ ውህደት ዘርኢ ጭቡጥ ኣብነት እዩ እዚ ማለት ግና ኤርትራውያን ንኢጣልያውያን ብቐይሕ ምንጻፍ ተቐቢሎሞም ወይ ብፍቕሮም ዓቢዶም ማለት ኣይኮነን እቲ ሓቂ ብኣንጻሩ እዩ ንኤርትራውያን ዘበነ ፋሽስቲ ክዝክረሎም ከለኻ ከም ክርቢትዮም ዝሽርጠጡ ንኢጣልያውያን ኣሕልቖም ናብ ደንደስ መገዲ ኣጋር ወይ መትረብ ረሳሕማይ ወሪዶም ከሰንይዎም ከለዉ ቅጅል ይብሎም ሓደ ሽምግልና ዘርከቦ ኣደራ ኢጣልያውያን ሕርሕራይ ገይሩ ዘስተማቐረ ቦርሳሊኖ ዝዓይነቱ ጁባ ዝለበሰ ሰያብ ንእሾ ስሕተት ተፈጺምካ ጣልያን ሓለቓኻ ከምዘይ ትድገም ይዝልብልበካ ክብለንን ከሎ እዒንቱ ዓሰርተታት ዓመታት ንድሕሪ ተመሊሰን ነብሰ ስጉኡ ክግፈፍ ኣስተውዓልኩ በደላት ኢጣልያውያን ምስ ትዝክር እዚ ካብ ባሕሪ ብጭልፋ እዩ ኤርትራውያን ብኢጣልያውያን ገዛእቶም ዝወረዶም ዓሌታዊ ኣድዎ ንሓንቲ ለይቲ እኳ ረሲዖም ይፈልጡን ተኾነ በቶም ብደቡብ ዝዳወቦም ኢትዮጵያውያን ክግዝኡ ወይ ሓንቲ ካብ ክልላቶም ክኾኑ ካብ ዘይተቐበሉሎም ምኽንያታት ሓደ ኢጣልያዊ መግዛእቲ ካብ ሱር መሰረቶም ስለ ዝልወጦም እዩ ዘበነ መግዛእቲ ኢጣልያ ኣብ ልቢ ኤርትራውያን ኩርዓት ዝወለደ ንያትን ዓሚቕ ቂም ዝፈጠረ ቁጥዐን ዝተኸለ ስግምጢር እዋን እዩ ኣብ ሓደ ካብቶም ኢጣልያውያን ዝሓደግዎም ካፈታት ብወዝቢ ንዝረኸብካ ኤርትራዊ እዋናት መግዛእቲ ምስ ተልዕለሉ
ጣልያን ዝበለጸ ኢንዱስትሪያዊ ትሕተ ቅርጺ ኣብ ዓለም ይሓዲግልና ኤርትራዊ ሸቃላይ ምሁርን ስልጡንን ብምንባሩ ንኹላ ኢትዮጵያ ባዕሉ ዘመሓድራ ዝነበረ ኢሉ ክንየት ከም ዘይጸንሐ ከም ቅጽበት ቃንኡ ለዊጡ ፋሽስት ነቦታትና ክሳዕ 4ይ ክፍሊ ጥራይ ክመሃሩ እዮም ዝፈቕዱሎም ዝነበሩ ናይ ትምህርቲ ፖሊሲታቶም ሰብኣውነት ቀንጢጡ ኣብ ድንቁርና ክዕቀቡ የቐሲብዎም ይብለካ ኢጣልያዊ መግዛእቲ ሃገራዊ መንነት ኤርትራውያንን ኢትዮጵያውያንን ኣብ ምቕራጽ ልዑል ተራእይ ተጻዊቱ ክልቲኦም ህዝብታት ብመንጽር ጽልዋ ኢጣልያዊ ባህሊኦም ሕድሕዶም ዝመዛዘኑ ፕሬዝደንት ኤርትራ ኢሳያስ አፈወርቂ ሓደ እዋን ኤርትራውያንን ትግራዎትን ተጋደልቲ ሓቢሮም ይሰርሕሉ ዝነበሩ እዋናት መግቢ ሓደ ካብ ጠንቅታ ፍሕፍሕ ኮይኑ ነይሩ እዩ ነብስኻ ኣልዕልካ ወይ ኣትሒትካ ምርኣይ ብዝጠንቆም ፖለቲካዊ ኣረኣያታት ተረሳሲኖም ግዲ ኮይኖም ተጋደልቲ ህዝባዊ ግንባር ፓስታ ኢና ንበልዕ ተጋደልቲ ሕወሓት ድማ እዚ መግቢ ጣልያን ኣይንቆርቦን ክብሉ ክንደይ ታዕታዕ ይሓሊፉ ክብል ነዚ ሓቂ ዘራጉድ ዕላል ኣካፊሉ ነይሩ እዩ እዚ ኣቦቱ እናሃለወ እቲ ኤርትራውያን ዝያዳ ዝንየትሉ ታሪክ ግና ቅድሚ ሒደት ዓመታት ዝተፈጸመ እዩ ሓደ እዋን ናብ ሃገረ ኩባ ምስ በጻሕኩ ኣብ ሃገራዊ ቤት መዘክር ብዝተዓዘብኩ ትርኢት ተደነቕኩ ኣብቶም ናይ ሃይማኖታዊ ኣምልኾ ዝተሓዙ ዝመስሉ ኣዳራሻት ናይ ተኣበረታዊ ቃልሲ ልዑል መስዋዕቲ ዝኸፈለሎም ኣርጀንቲናዊ ቼ ጉቬራ ናይ ኣዝማ መተንፈስን ሓይልታት ፊደል ካስትሮ አንጻር ወታደራት መንግስቲ ኣብ ዝገበርዎ ምልዋጥ ተኽሲ ብጠያይት ዝተበስዐት ፒሳ ሸጠላ ዝነበረት ተሽከርካሪትን ንምርኢት ቀሪቦም ነበሩ ነታሪኻ ክንዲ ዝተመልኽ ሃገር ቅድሚኡ ገጢማትኒ ትፈልጥ ኣይነበረትን እዚ ግና ቅድሚ ንኤርትራ ምፍላጥ ኣይነበረ ኣብ 1996 ንጋዜጣ ፋይናንሻል ታይምስ ወኪለ መጽናዕታዊ ጽሑፍ ከቕርብ ንፈለማ እዋን መሬት ኤርትራ ምስ ረገጽኩ ታሪኽ ቃልሲ ንናጽነት ምስ ተሓሳስባን ቋንቋ ኤርትራውያንን ዝተኣልመሉ መጠን ኣደንጽወኒ እታ ብብዝሒ ህዝብን ቁጠባዊ ዓቕምን ንእሽቶ ኤርትራ በአንጻር ትጽቢት ፖለቲካውያን ተንተንቲ ርእሰ ማላዊ ምዕራብን ዴሳዊ ምብራቕን እያ ተዓዊታ እቶም ናይ ሽዑ ተንተንቲ ኣውራ ዝዘንግዕዎ ኤርትራውያን ኣብ ቃልሶም ክሳብ ክንደይ እምነት ከም ዝነበሮም እዩ እቲ ኣብ ፈለማ 1960ታት አንጻር መግዛእቲ ኢትዮጵያ ዝተለዓለ ድብያዊ ቃልሲ ኣብ ህዝቢ ቀልጢፉ ክሰርጽ ዝኽኣለ መልእኽቱ ብንጹር ክሕልፍ ስለ ዝኽኣለ እዩ ኣብ ኣእምሮ ህዝቢ ዝሰረጹ ንጹር ኣስያመታት ነበርዎ እቲ ኣብ መወዳእቱ ዕውት ኮይኑ ዝወፀ ሓይሊ ህዝባዊ ግንባር ሓርነት ኤርትራ ህግ ሓየ ይበሃል ነበረ እቲ ውድብ ነተራ ደቂ ተባዕትዮን ደቂ ኣንስትዮን ናብ ቡርትዓ ተዋጋእቲ ዝልውጠሉ ዝነበረ ምስ ሱዳን ዝዳወብ ዘቃጽል ህሮርማ ሜዳ ወይ ሳሕል ይበሃል ነበረ እቶም ኣብ ጽላል ዝውድብ ዝቃለሱ ዝነበሩ ተጋደልቲ ተባሂሎም ይጽውዑ ነበሩ እቶም ኣብ ተቓልሲ ህይወቶም ዝሰኣኑ ተጋደልቲ ድማ ሰማዕታት ይበሃሉ ነበሩ ኣብ 1977 ነዝበዝሕ መሬት ኤርትራ ተቆጻጺሮም ዝነበሩ ሓይልታት ህዝባዊ ግንባር ሓርነት ኤርትራን ተጋድሎ ሓርነት ኤርትራን ብሕብረት ሶቪየት ብዝተደገፈ ሰራዊት ኢትዮጵያ ተደፊኦም ናብቶም ኣውራ መደበራቶም ዝተደኮነሎም ኣኽራና ሳሕል ተመልሱ እዚ ምንስሓብ ስትራቴጂያዊ ምዝላቕ ተባሂሉ ተሰየመ እቲ ስም ዝተመርጸ ኤርትራውያን ከም ዘይሃድሙ ኣብ ኩነተ ኣእምሮ ህዝብን ምስራጽ እዩ ንሓንቲ ከተማ ተዋጊኦም ክቆጻጸሩን ከለዉ ሓሪርናያ ወይ ከዓ ሓርነታ መሊስናዮ ይብሉ ነበሩ ድሕሪ ዝኹሉ ቃልሲ ኣብ 1991 ንሓይልታት ኢትዮጵያ ካብ መላእ ኤርትራ ጸሪጎም ገዛ ጽሑፍቶም ምስ ጨበጡ ድማ ነቲ ፍጻመ ሓርነት ክብሉ ሰመይዎ
ድሕርዚ ንጎደናታቶምን ኣደባባያቶምን ጎደና ሓርነት፣ ጎደና ሰማዕታት፣ ሜዳ ኤርትራ ወዘተ ክብሉ ዝሰመይዎ እውን ኣካሉ ነበረ። እቲ ቋንቋ ኣብ መንጎ ህዝብን ተቓለስትን ንውድዓዊ ትንተና ባይታ ዝገድፍ ወይ ምጥርጣር ዝፈቅድ ኣይነበረን። ኣብ መናድቕ ኣውራ ጎደናታት ኣስመራ ዝተቐብኡ ስእልታት እቲ ሕሉፍ ታሪኽ ከይተረስዐ ኣብ ኣእምሮ ህዝብን ሓዋሩ ክውቀር ዝዓለሙ ነበሩ። ቀላጽሞምን ኣስላፎምን ዘድምቕ ቀጥ ዝብሎም ወተሃደራዊ ቃምሻን ሓፂር ስረን ዝለበሱ ሽዳን ጋምባለን ዝወደዩ ኣብ ማዕጥቖም ስጡም ዕጥቂ ዝዓጠቑ ጀብጀብን ኣፍሮን ኣጉባዝን ጎራዙን ኣብ ጎቦታት ብበጠበጥ ይተኸሱ ናብ ሚጋት ነፈርቲ ኩናት ኣንቃዕሪሮም ይትኩሱ ወይ ድማ ድሕሪ ዓወት ከቢቦም ይስዕስዑ። እቶም ኣብዞም ቅብኣታት ዝተወከሉ ተጋደልቲ ነበር ኣብ መንጎቶም በቶም ጎደናታት ሸናዕ ዝብል ህዝቢ ኣለዉ። እንተኾነ ሕጂ ዕድሚ ወሲኹም ጥራይ ዘይኮነ ብድሆታት እውን ካብ ኩናት ዝተፈለዩ ብድሆታት ምህናፅ ሃገር ርእሱ ዝኻለ ካልእ ዓይነት ኩናት ምዃኑ ተሰዊጥዎም እዩ። ሕድሕዶም ክራኸቡን ከለዉ ኣእዳዎም ተጨባቢጦም መንኩብ ንመንኩብ ክጓነፁ ይጎንፉኻ። እቶም ሰውዒ ዕድመ ኣጓብዝ ነዚ ወግዒ ክደግሙ ከለዉ ይቃለሱ ዋላ ሰላምታ ይለዋወጡ ኣለዉ ትደናገር። እቶም ገዳይ መቓልስቲ ግና ረምቲ ሓልዮም መናኽቦም የራኽቡ እሞ ንሒደት ካልኢታት ድማ ክሳድ ንኽሳድ ተላጊቦም ኣዒንቶም ዓሚቶም ናፍቖቶም ይውፅኡ። እዚ መንኩብ ንመንኩብ ብምጉናት ዝግበር ዓይነት ሰላምታ መበቆሉ ኣብ ገጠራት እኳ እንተኾነ ምስ ግዜ ግና ምልክት ብጻይድነትን ሓድነትን ናይቶም ተቓለስቲ ኾነ። ልዕሊ ሓደ ሲሶ ካብ ቀጽሪ ተቓለስቲ ዝሽፍና ዝነበራ ተጋደልቲ ደቂ ኣንስትዮ እውን ካብተን በርጌስ መዛምነአን በቐሊሉ እየን ዝፍለያ። ኣብ ክንዲ ቁኖ ነጸላን ቀምሽን ብኣፍሮ ወይ ንድሕሪት ኣብ ሓደ ዘተጠምረ ጸጉረን ንደቂ ተባዕትዮ ተባሂሉ ዝተሰፍየ ዝመስል ጃኬትን ስረአንን ኣብ ክሳደን ዝተኣስረ ሻርባ ከምኡውን ብመከራ ዝበሰለ ዘይጸዓይ ዝመስል ዕቱባት ጠማምተአንን በቐሊሉ ይልለያ። ኤርትራ ባህታ ትፈጥር ሃገር እያ ማለት ሓዘን ተፈቅር ትኾንካ። ሓደ ንሚኒስትሪታት መንግስቲ ክሕግዝ ናብ ኤርትራ ዝመጸ ዶክተር ዳኣለ ሓዊሱ ዝበሎ እዩ። እቶም ኣብ ታሪኽ ኤርትራ ተመርኪሶም ዝተጻሕፉ ኣብ ቬትሪናታት ቤት መሸጣ መጽሓፍቲ ኣስመራ ተሰቒሎም ዝጸንሑ መጽሓፍቲ ምስ ስቓይ ናይ ዝተመሓዘወ ኣስናኑ ዝሕርቅን ህዝቢ ነጸብራቕ እዮም። ኣይትንበርከኽ ኣንጻር ኩሎም ተጻብኦታት ዋላ ኣእማውን ይሓሩ ኣለዉ ዘይነቕነቕ ተስፋ ኣብ መሪር ወቕቲ ወዘተ። ኪኖዚ ነቲ ዝተኸፍለ ዋጋን መስዋዕትን ዘዘኻኽሩ ልጥፎታት ብዝኸድካዮ ኣንጎሎ እዮም ዝጸንሑኻ። ምዕራባውያን ብሕልፍቶም 40 ዝሰገሩ መንፈስ ብሞት ዝተፈሊዎም ኣዕርኾምን ቀረብቶምን ወትሩ ከም ዘሰንዮም ይዛረቡ እዮም። እዚ ኣብ ኤርትራ ብዝተጋነነ መልክዕ ኢኻ ትረኽቦ። ኣብቲ ዝነውሐ ኩናት ኣብ ኣፍሪቃ ተባሂሉ ዝዝከር ዕጥቃዊ ቃልስን ሓርነት ዝካየደሉ ዝነበረ ዓመታት ካብ 150,000 ክሳብ 200,000 ዝበጽሑ ኤርትራውያን ብሰሪ ድርቅን ዓጸቦን ህይወቶም ሲኢኖም እዮም። እዚ ምስቶም ኣብቲ ናይ 30 ዓመት ኩናት ዝተሰውኡ 65,000 ተቓለስቲ ደሚርካ ሓደ ካብ 50 ናይቲ ቁንጣሮ ህዝቢ ዝሽፍን እዩ። ኣብ ቤት ዝኾነ ኤርትራዊ ስድራ ቤት ምስ ትዕደም ብዘይ ጥርጥር ክትጽበዮ ዘለካ ኣብ መንደቕ ዝተሰቕለ ምስክር ወረቐት መስዋዕቲ እዩ። ኣብ ኤርትራ ደቃ ዘይከፈለ ስድራ ክትረክብ ዘይሕሰብ እዩ። ቀጽሪ መቓብር ሰማዕታት እውን ኣብ ዝረገጽካዮ ክፋል መሬት እዩ ዝጸንሐካ። ተኾነ ካብቲ ኣብ ኣፈፈት ትረኽቦ ቅብኣ ካላሽንኮቭ ዝዓተሮ ተጋደልቲ ወጻኢ ፍሉይ ክንክን ዘይግበረሉ ተራ ቐጽሪ ኮይኑ ምስ ረኸብካዮ ትደናገር። ዝኽሮም ኣብ ኣእምሮ ነፍሲ ወከፍ ዜጋ ስለ ዘሎ ዶ ይኸውን ብፍሉይ ዝውቀቡ መቓብራት ምህናዝ የድልየ?
ኢልካ ድማ ነፍስኻ ትሓትት። ቁጽሪ ኣካሎም ዘሰንከሉ ተቓለስ ነበር ካብ ዝዓብዩ ጉዳይካ ዘሳለጠልካ በዓል መዚ ከፋንወካ ካብ ዘተቐመጦ ምስተንስአ ሓንቲ እግሩ ሰብ ሰርሖ ባምቡላ ምዃና ትፈልጥ። ኣብ ካልእ ኣጋጣሚ እውን ንሰላምታ ዘጨበጥካዮ ኢድ ሓደ ወይ ክልተ ኣጻብዕቲ ከም ዝጎደሎ ተስተብህል። እቲ ክሳብ ትቐርቦ ዘየላለየካ ወይ ልዕሊ መጠን ዝነብዕ ዝነበረ እውን ሓንቲ ዓይኑ ካብ ጥርሙዝ ዝተሰርሐት ምንባራ ድሕርካ ትርዳእ። ኣብታ ርእሰ ከተማ ክትዘዋወር ከለኻ ኣብ ምርኩስ ተደጊፎም ናይ ሓንቲ እግሮም ስረኻ ፍርቁ ዓጺፎም በቲ ሓንቲ ጠለይ ጠለይ ዝብሉ መንእሰያት ብብዝሕዮም ዝገጥሙኻ። ብመንግስቲ ዝተዓደሎም ሰለስተ ዝእግረ ናይ ሞተር ሽግለታታት ዝመርሑ ዕድለኛታት ከኣለዉ። ኣብ ሰዓታት ለይቲ ብኽልተ ኣእዳው ሽግለቱ እናሽከርከረ ዝህንፈፍ ጎታን ኣከለ ስንኩል ክጎንፈካ እውን ልዑል ተኽእሎ ኣሎ። ናይ ሰብ እንተልዩካ ከብድኻ ክገላበጥ ግድን እዩ። ከተደንቕ እውን ብተመሳሳሊ ኮታ ኣብ ኤርትራ ምስ በጻሕኩ ዝወረሰኒ ስምዒት ካብ ሰበይ ዝተፈለየ ነበረን። ብፍቕሪ እዛ ዝሓደሰት መበል 53 ኣፍሪቃዊት ሃገር ልዕለይ ዝነደዱ ካብ ልቦም ዝሓልዩላ ብኣማይ ዝቝጸሩ ምዕራባውያን ኣለዉ። ዝበዝሑ ካብኣቶም ኣብ እዋን ንእስነቶም ናብቶም መንእስያት ኣንጻር መንግስቲ ኢትዮጵያ ዝቃለሰሎም ዝነበሩ በረኻታት ኤርትራን ኢትዮጵያን ምስ በጽሑ ልቦም ዝተሰልብዮም ኣብ ዝበዝሓ ሃገራት ኣፍሪቃ በጺሖም ብዝጎነፎም መግዛእቲ ዝገደፎ ኩቱር ነፍሰ ምትሓት ብልሽውና ስርዓተ ኣልወነትን ጉዕዙይ ምሕደራን ሰንበድዮም ናብ ቀርኒ ኣፍሪቃ በጺሖም ብፍሉይነት ታሪኽ ናይቲ ዞባን ጭውነት ናይቶም ኢትዮጵያውያንን ኤርትራውያንን ተቓለስቲ ተመሲጦም ድማ ምዞም ቃልስታቶም ጥቡቕ ምሕዝነት ፈጠሩን ኣብ መራሕቶም ልዑል እምነት ሓደሩን። ሎሚ ጠንቅብ ዘን ሃገራት ዘለዎም ፍቕሪ ምስ እትሓቶም ብኣውርኡ ብስነ ስርዓትን ቅንዕናን ናይ መራሕቲ ዘን ሃገራት ከም ዝተመሰጡ እዮም ዝነግሩ። ብኣንጻርቶም ኣብ ካልኦት ሃገራት ኣፍሪቃ ዝገጥምዎም ካሃንጹ እምበር ጅቦኦም ከህጥሩ ዘይጽዕሩ ኮይኖም ይረኣይዎም። ምእንቱ ብዙሓት ወጻእተኛታት ካብ ደገፍቲ ሓሊፎም ኣምለኽቲ ክሳብ ዝመስሉ ደድሕሪ መራሕቲ ዞኽ ይብሉ። ኣብ ኣስመራን ኣዲስ ኣበባን ሰባት እዚ መሓዛ ኢትዮጵያ እዩ ወይ ድማ ንሳ ሓቀኛ መሓዛ ኤርትራ እያ ክብሉ ምስማዕ ልሙድ እዩ። እቶም ቀደም ደባይ ተዋጋእቲ ዝነበሩ ሕጂ ድማ በትረ ስልጣን ጨበጡ መራሕቲ እውን ዘለለዩ ሓቂ እንተልዩ እሙናት ደገፍቲ ዝለዓለ ሓይሊ ከም ዝህቡን ሒደት ሓቀኛታት ኣመንቲ ልዕሊ ብዙሓት ወግዓውያን ኣፈኛታት ሓገዝቲ ምዃኖምን እዩ። እዞም ደገፍቲ እንሓንሳብ ብውዕውዕ ስምዒት ክውድስዎም ክሰምዕን ከለኻ ብሃንደበት ሓድሽ ሓቂ ዝዳህሰሱ እዩ ዝመስለካ። ነዞም መራሕቲ መንቅብ ከም ዘይብሎም ሙሉእ ብሙሉእ ክከላኸልሎም ከለዉ ሓሳቦም ተዘይደጊፍካ ድማ የንጸርጽሩ። ወረአን ሓንሳሲ ቅድምቶም ሰብ ርስትዮም ነቐፌታታት ተጸናጺኖም ግብረ መልሲ ዝህቡ። ኣብ እዋን ብረታዊ ቃልሲ ህዝባዊ ግንባርን ህዝባዊ ወያነን ብዙሓት ነዚኦም ዝመስሉ ወጻእተኛታት ከሲቦም እዮም። ጻዕራማ ሰራሕተኛታት ግብረ ሰናይ፣ ቅዱሳት ተጣበቕቲ ሰብኣዊ መሰላት፣ ዘይሻራውያን ጋዜጠኛታትን ናብ ጸጋም ዝዝምብሉ ኣውሮጳውያን ፖለቲከኛታትን ገለ ካብኣቶም እዮም። እዞም ዕሉላት ደገፍቲ እቶም ብመንግስታት ምዕራብ ተነጺጎም ዝነበሩ ናይ ቀደም ዕርኾም ኣብ ክልቲኡ ወገናት ናይቲ ዶብ በትረ ስልጣን ጨቢጦም እንክርዩ ኣብቲ ጽንኩር እዋናት ጸጉዖም ብምሓዞም ልዑል ክብርን ኩርዓትን እዩ ዝስምዖም። ናይ ኣስመራ ፈላሚ ጻንሒተይ ዛዚመ ናብ ዓደይ ክምለስን ከለኹ ደረጃ ዞም ዕሉላት ደገፍቲ ክበጽሕ ዱርኩ ኸይትረጊጸ ነበርኩ። ኣብ ማእከላይ ኣፍሪቃ ተመዲበ
ይጽብጽበሉ ኣብ ዝነበርኩ እዋናት ዝረኣኽዎ ክፋእ ምናልባት ብኤርትራ ቀልጢፈ ክስለብ ልዑል ተራ ተጻዊቱ ይኸውን እዩ። ቅድሚ ምስ ኤርትራ ምልላየ ኣብ ልዕልቶም ከም ዝሕለቐሎም ዝምድሩ ህዝብታት ከይተረፉ ጎነጽ ዓመፅን ዕንወትን ዘውረዱ ዕጡቓት ጥራይ ዝፈልጥ ዝነበርኩ። ኣብ ኤርትራ ግና ተዋሓደ ኣብቲ እዋን ዝተፈለየ ኮይኑ ረኸብክዎ። ኣብቶም ፈላሞ ናይ ናጽነት ዓመታት ኤርትራውያን ኣብ ልዕልቶም ካብ መግዛእቲ ዘላቐቕዎም ተቓለስቲ ልዑል ክብረት ከም ዝነበሮም ኣስተውዓልኩ። ከም ውጽኢቱ ካብ ቀቢላዊ ሃይማኖታውን ጾታውን ኣድልዎ ሓራ ዝኾነ ብልጹግ ሕብረተሰብ ክሃንጽሎም ሙሉእ እምንቶ ሕደሩ። ኣብቶም እዋናት ዘይከም ዝበዝሑ ፖለቲከኛታትን ሚኒስትራትን ኣፍሪቃውያን ሃገራት ኤርትራውያን መራሕቲ ብዘይ ዝኾነ ጸቕቲ ተገሪሖም ክፉት ቃለ ምሕተት ክቕበሉውን ኣስተውሃልኩ። ኣብ ርእሲ እዚ ብኣንጻር ዝበዝሑ ኣብ ከም ዓለማዊ ባንካን ካልኦት ትካላት ኣህጉራዊ ምወላታትን ዝኣመሰሉ ውድባት ዝምርኮሱ ኣፍሪቃውያን መንግስታት እቲ ውልዶም መንግስቲ ኤርትራ ካብዞም ምወላታትን ሒዞሞ ዝመፁ መዘዝን ሓረ ይመስል ነበረ። መራሕቱ ብርእሰ ተኣማንነት ሓርነትና ብቕልጽምና ኢና ኣረጋጊጽና፣ መጻኢና ድማ በተመሳሳለ ኣብ ቅልጽምና እዩ ይብሉ ነበሩ። ካብ ጽጋዕተኛነት ሓራ ዝኾነት ሃገር ክሃንጹ ከም ዘንቀዱ ደጋጊሞም ይምድሩ ነበሩ። መትከር ርእሰ ሙርኮሳ መውፅእ ኣፎም ነበረ። ኣብቶም ናይ ቃልሲ እዋናት ዘይከም ኣብ ዝበዝሑ ኣፍሪቃውያን ሃገራት ዝርአ ኣብ ልዕሊ ወተሃደራውያን መራሕቲ ህዝባዊ ግንባር ዝጋነን ኣምልኾ ኣይነበረን። ድሕሪ ሓርነት እውን ገዘፍቲ ስእልታት መራሕቲ ኣብ ጎደናታት ተሰቒሉ ክትርኢ ልሙድ ኣይነበረን። ፈላሚ ፕሬዚዳንት ኢሳያስ ኣፈወርቂ እውን ደጋጊሙ ምስልታተይ ኣብ ፍቕዶ ኣንጎሎታት ክሰቅል ድላይ የብለይን ክብል ተሰሚዑ እዩ። ከም ናይ ኬንያ ዳንኤል ኣራፕ ሞይን ናይ ዛየር ሞቡቱ ሰሰ ሴኮን ዝኣመሰሉ ብዝሓለፍካያ ጎደናታት ስእልታቶም ዝጎንፈካ መራሕቲ ድሕሪ ምርኣይ እዚ እውን ተስፋ ዝህብ ባህሊ ነበረ። ኣብቶም እዋናት እዚ ፕሬዚዳንት ኣብ ኣስመራ ኣብ ሓደ ተራ ቤት ክቕመጥ እንከሎ ተራ ሳርያንን ሰንደልን ናይ ምልባስ ኣመል እውን ነበሮ። ጋዜጠኛታት ናብ ኤርትራ ድሕሪ ምእታዎም ኣብ ውሽጢ ሓደ መዓልቲ ክረኽብዎ የፍቅድ ነበረ። ጡሩምባ ብዝነፍሓ ናይ ሞተር ሽግለታታት ተዓጅቡ ስለ ዘይዛወር እውን ሰባት ኣብ ጎደና ብሃንደበት ጎፍ ዝብለሎም እዋናት ነይሩ እዩ። ብሕልፊ ናይ ደገ ፕሬዚደንታት ክበጽሕዎን ከለዉ ኣሰኒዎም ኣብ ጎደናታት ኣስመራ ክዘዋወር ሓደ ካብቶም ባህታ ዝፈጥሩሉ ተግባራት ነበረ። ናይ ደገ ኣውፈርቲ ንኤርትራውያን መራሕቲ ስነ ስርዓተኛታትን ዘይብል ሽዋትን እናበሉ ይውድሽዎም ነበሩ። ምዕራባውያን ሃገራት እውን ነቶም ኣብ ቃልሲ እውን መሓዙ ዝነበሩ መለስን ኢሳያስን መጻኢ ኣፍሪቃ እናበሉ ኣድኒቖም ኣይጸገብዎምን። ካብ ሃገራቶም ሓሊፎም ንጎረባብቶም እውን ክጸልዉ ልዑል እምንቱ ሕደሩሎም። ምእንቱ ኣብቶም ፈለማ ናይ ለውጢ ዓመታት ኣብ ዞባ ቀርኒ ኣፍሪቃ ሓድሽ ተስፋ ሰፈነ። ኤርትራ ኣብ ትሕቲ መግዛእቲ ኢትዮጵያ ኣብ ዝነበረትሎም እዋናት እልቢ ዘይብሎም ኣጽዋር ሕብራት መንግስታት ኣሜሪካን ሕብረት ሶቪየትን ኣበየ ኩርናዓ ተኸዚኖም እዮም። ኣብ ርእሲ እዚ ዝበዝሕ ካብ ህዝባውን ኣብቶም ናይ ቃልሲ እዋናት ምዞም ኣጽዋር በቐረባ ተላልዩ እዩ። እዚ ኮይኑ ኸብቃዕ ግዳ ኣስመራ ሓንቲ ካብተን ዝተሓቱ ዕጥቃዊ ገበና ዝረኣየለን ሃገራት እያ። ኣብ ጎደናታት ኣስመራ ብቐትሪ ይኹን ለይቲ ክትዛወር ከለኻ ቅድሚ ቁሩብ ዓመታት ኣብ ደማዊ ኩናት ዝነበረት ሃገር ኣይትመስልን። መንፈስ ቅዱስ ዝወረሳ ህድእቲ ከተማ እያ። ህዝባውን ሕያወትን ተቐበልቲ ጋሻን እዮም። ዘይትፈልጦም ሰባት ብመኪኖም ንኽማልኡኻ ይኹን ንምስሕ ዓዲሞሙኻ
ብዘይ ዝኾነ ፍርሕን ምጥርጣርን ኢኻ ትቕበሎ። ኣብቶም እታ ውልዶ ሃገር ታተ ትብለሎም ዝነበረት እዋናት ኣብ ጎደናታት ኣስመራ ለማኖ ብብዝሒ ዘይምርካበይ እውን ካልእ ዘደነቐኒ ትርእዮ ነበረ። ጉልባብካ ቀሊዕኻ ምልማን ብሕብረተሰብ ዘፈንፍነካ ኣነዋሪ ተግባር መንባር እውን ድሒረ ፈለጥኩ። ኪኖዚ ኤርትራውያን ለጋሳት ህዝቢዮም ሓደ መዓልቲ ካብ ማዕርፎ ነፈርቲ ኣስመራ ወፅኤ ገንዘበይ ዘየሽረፍኩ ብምንባረይ ክዕወን እውን ምስ ረኣየኒ ካብ ጅቡኡ ታክሲ ተኾናቲሩ ዘፋንወኒ መንእሰይ ተምሃራይ ሓደ ካብ ዘይርስዖም ኣጋጣሚታት እዩ። ኣብ ሓንቲ ካብተን ዝደኸየ ኣፍሪቃውያን ሃገራት ኣብ ክንዲ ዝሕግዝ ሓገዝ ምርካበይ ስምዒተይ ተፈራረቐ። ኣብ ዝበዝሐ ሃገራት ኣፍሪቃ መራሕቲ ታክሲ ብቁጠባ ከማሩሩን ንመራሕቶም ክነቕፉን ልሙድ ተርእዩ እዩ። ኣብዞም ፈለምቲ ናይ ናጽነት ዓመታት ኣብ ኤርትራ ዝጎነፈኒ ግና ብኣንጻሩ ነበረ። እቲ ኣብ ኣስመራ ዝተዓማመልክዎ ሓደ ካብቶም ተቓለስቲ ዝነበረ መራሒ ታክሲ ኣብ ጎደናታት ምስ ላዕለዎት መራሕቲ ከይተረፈ ሰላምታ ክለዋወጥ ኣስተባሃልኩ። ኣብ መገድና ካብ ዘዕለለኒ እውን ኣብ ልዕሊ ፕሬዚደንትን መጻእን ሃገሩ ልዑል እምነትን ትጽቢትን ከም ዝነበሮ ፈለጥኩ። ግድ ሓቂ ካብ ላዕለዎት ሚኒስተራት ክሳብ ነጋዶ ኣሰለፍትን ሓረስቶትን ኮታ ዝበዝሑ ካብ ህዝባ ምስ ናይቲ ወናኒ ታክሲ ዝመሳሰል ርእይቶ ነበሮም። ኣብ ስነ ስርዓት ርእሰ ምርኮሳን ዘይሕለል ጻዕርን ድማ ልዑል እምነት ነበሮም። ኤርትራውያን ሕያወት ክነሶም ዕቱባት ምዃኖም እውን ኣስተባሃልኩ። ላግፅን ዳዕላን ሳሕትዮም ዘዘውትሩ ብዝሓለፍዎ መሪ ተመክሮ ዝተቐርጸ ግዲ ኮይኑ ንነገራት ብጸሊም ወይ ጻዕዳ እዮም ዝርዩ። ንመንጎ መንጎ ዝኸውን ቦታ ይገድፉን እዮም። ምስ እምነቶም ወይ ኣተሓሳስብኦም ብኸፊል ምስ ዘይትሰማማዕ ተቖጢዖም ክቋየቑኻ ወይ ገጾም ፀዊጎም ክኸቱኻ ይመርጹ። ብውሽጦም ንኽዋረድ ኣይኮንኩን እዚ ኩሉ መስዋዕቲ ኸፊለ ዝብልኻ ዘለዉ ኮይኑ ዝስማዓካ። ዘሕለፍዎ መሪር ቃልሲ ዝጠንቁ ልዑል ኩርዓት ኣለዎም። ምንትኡ ሰላምካ ክትሕሉ ተመሪጽካ ቅንጣብ ካብ ክብረቶም ክትንክፍ የብልካን። ዝበዝሕ እዋን ህያብ ከተበርክተሎም ከለኻ ውዕውዕ ግብረ መልሲ ኣይህቡኻን እዮም። ርእሶም ጠቐስ ኣቢሎም ነቲ ህያብ ይኹን ኣፎም ከይከፈቱ ኣብ ጎኖም ከቐምጥዎ ዝለዓለ ተኽእሎ ኣሎ። ሓደ እዋን ንሓደ ካብቶም ተቓለስቲ ነበር ንምንታይ ኢኹም የቐኒየለይ ክትብሉ ብዙሕ ዘይትስምዑ ክብል ሓተትክዎ። መልሱ ከዓ ኣብ ባህልና ሰባት ዘለዎም ክካፈሉ ንቡር እዩ። ስለዚ ህያብ ከም ፍሉይ ነገር ኣይቆጸርኒ እዩ። ኣብ ርእሲ እዚ ዝተጋነነ ስምዒት ሓጎስን ሓዘንን ምንጽብራቕ ከም ምልክት ድኻም እዩ ዝቑጸር። ድሕሪ ምባሉ ደምዳመ ምኽንያት እውን ወሳበለ። ኩርዓት ሓዊሱ ን30 ዓመታት በይንና ኢና ተጋዲልና ዝሓገዘና የለን። ንምንታይ ዳ ኢና እሞ ንማንም ወጻእተኛታት ነመስግን በለኒ። ኤርትራውያን ካብ ኣነ ንሕና ናይ ምባል ልምዲ ኣለዎም። ብዛዕባ ገዛ ርእሶም ዝዛረቡ ሰባት ክትረክብ ኣዝዩ ኣጸጋሚ እዩ። መንነቶም ኣብ ሓበራዊ ቃልሲ ዝተሰረተ እዩ። እዚ ኣብ ሓወልትታት ኣስመራ እውን ዝተንጸባረቐ እዩ። ኣብ ሓደ ካብቶም ኣውራ ጎደናታት ኣስመራ ዝኾነ ጎደና ሰማዕታት ክትኽልዎ ዝመረጹ ሓወልቲ ምስሊ ሓደ ካብ ጀጋኖኦም ወይ መራሕቶም ኣይነበረን። ብኣንጻሩ ሓደ ቀሊል ምልክት መረጹ። ሓደ ዓቢ ብሓጺን ዝተቐርጸ ምስሊ ሽዳ ኣብ እዋን ቃልሲ ተጋደልቲ ዝወድይዎ ዝነበሩ ካብ ሕሱር ፕላስቲክ ዝተሰርሐ ዓይነት ሰንደል እዩ። ልክዕ ከምቶም ህዝቢ ቀሊል ጥንክርን ተግባራውን እዩ። ሓወልቲ ሽዳ ምናልባት ኣብ ዓለም እቲ ቀዳማይ ብሳእኒ ዝተወከለ ሃገራዊ ሓወልቲ እውን ክኸውን ይኽእል እዩ።
መጽናዕተይ ወድየ ናብ ሃገረይ ክምለስን ከለኹ ኣብ እምሮይ ዝተማልኣኳ ምስሊ ኤርትራ ናይ ሓንቲ ሓደነታዊ ኩነተ እምሮ ብዝሃነጹ ህዝቢ እትውነን ብሩህ ዝመጻኢ ሃገር ነበረ። እቲ ምስሊ ኣብ ሃገራት ኣፍሪቃ በኒኑ ንዝነበረ ተስፋይ ዝመልስ ነበረ። ተስፋ ኣሎ ማለት እዩ። ኤርትራ ምስ ኩሉ ጸገማታ ነዚ ካብ ገበረዳ ካልኦት ሃገራት ከ ንምንታይ ዘይገበራ ክብል ምስ ነብሰይ ተማጎትኩ። ተኾነ ነዚ ሰማይ ጠቀስ እምነተይ ሓደሽደሽ ዘበለ ድንገት ሰዓበ።